القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ድሕሪ ነዊሕ ዕረፍቲ ኣብቲ ሰሙናዊ ደርስና ተመሊስና ኣለና። ሎሚ እውን إن شاء الله تعالى ሓዳስ ሱራ ክንኣቱ ኢና። እዛ ሱራ እዚኣ ሱረቱ ሸምስ ትስመ ማለት እዩ። ሱረት ሸምስ። እዛ ሱራ እዚኣ ሓንቲ ካብተን ኣብ መካ ዝወረደት ሱራ ክትከውን ከላ፣ ትሕዝቶኣ ኸኣ 15 ኣያታት ይኸውን። ኣላህ ስብሓነሁ ወተዓላ እዛ ሱራ እዚኣ ብማሕላ፣ ብቀሰም፣ ብማሕላ ጀሚርዋ ማለት እዩ። እሳ ኸኣ ካብተን ነቢ ሙሓመድ ሰለላሁ ዐለይሂ ወሰለም ንሙዓዝ እብን ጀበል ኣብ ሰላት ኣልዕሻ ንኽቐርአን ዝወጀህዎ ማለት እዩ። سبح اسم ربك الأعلى والشمس وضحاها والليل إذا يغشى። እዚአን እንተቐራእካ እውን ጽቡቕ እዩ። ናይ ግድን ኣይኮነን ካብቲ ነዊሕ ሱራታት ክትቀርእ ኢሎም ነቢ ሰለላሁ ዐለይሂ ወሰለም ንሙዓዝ እብን ጀበል ነዘን ሱራታት እዚአን ጠቒሶምሉ ማለት እዩ። ስለዚ እዛ ሱራ እዚኣ ካብተን ኣብ ሰላት ኣልዕሻ እንተቐራእካየን ብሉጻት ወይ ከኣ ቅቡላት ከም ምዃነን ዘብርህ ይኸውን ማለት እዩ። ኣላህ ስብሓነሁ ወተዓላ እዛ ሱራ እዚኣ እቲ መጀመርያ والشمس وضحاها والقمر إذا تلاها والنهار إذا جلاها والليل إذا يغشاها والسماء وما بناها والأرض وما طحاها ونفس وما سواها። እዚ ኩሉ እንታይ እዩ? ቀሰም፣ ማሕላ ማለት እዩ። እቲ ቀዳማይ ማሕላ ኩሉ ኣብ ምንታይ? ኣብቲ ናይ ኩሉ ፍጥረት ዘሎ፣ ኣብዚ ናይ ሰማይን መሬትን ናይ ዓለም ፍጥረታት ንዕኡ ጠቒሱ ኣላህ ስብሓነሁ ወተዓላ ብኡ ይምሕል ኣሎ ማለት እዩ። እቲ ናቱ ሓይልን እቲ ናቱ ክእለትን እውን ተገዲስና ኣተኲርና እውን ንኽንጥምቶ ኣላህ ስብሓነሁ ወተዓላ እቲ ሓይሊ ናቱ ክሳዕ ክንደይ፣ ፍጥረት ናቱ ክሳዕ ክንደይ ከቢድን ሓያልን ከም ምዃኑ ኣላህ ስብሓነሁ ወተዓላ ንኽሕብረና፣ ንሱ እውን ክምሕል እንከሎ ኣላህ ስብሓነሁ ወተዓላ ብድላዩ ይምሕል፣ ብፍጡራቱ ይምሕል፣ ብነፍሱ ይምሕል፣ ብድላዩ ይምሕል ማለት እዩ። ወዲ ሰብ ክምሕል እንከሎ ግን ብኣላህ ስብሓነሁ ወተዓላ ጥራይ እዩ ዝምሕል። ስለዚ እቲ ቀዳማይ ነገር ብዛዕባ ናይ ፍጥረት ናይ ዓለማት ኩሉ እሱ ከም ዝፈጠረ ክሳዕ ክንደይ ሓያል ከም ምዃኑ እናጠቐሰ፣ ድሕሪኡ እውን ኣላህ ስብሓነሁ ወተዓላ ብዛዕባ እታ ናይ ነፍሲ ወዲ ሰብ እንታይነታ ከመይ ዓይነት ከም ምዃና ኣላህ ስብሓነሁ ወተዓላ እውን መገዲ ሰናይን መገዲ እከይን በየን በየን ከም ምዃኑ ከም ዝሓበራ እናጠቐሰ፣ ኣላህ ስብሓነሁ ወተዓላ እዛ ነፍሲ እዚኣ ወይ ካብተን ዕዉታት ክትከውን እያ መጨረሻ፣ ወይ ከዓ ካብተን ውርደተኛታት ክትከውን ከም ምዃና ኣላህ ስብሓነሁ ወተዓላ እቲ መፈለምታ ወይ ከዓ እቲ መወዳእታን መደምደምታን ናይ ወዲ ሰብ ኣበይ ክኸውን ከም ምዃኑ ኣላህ ስብሓነሁ ወተዓላ ይነግረና ማለት እዩ። ብድሕሪኡ ገለ ካብቲ ሕጽር ዝበለ ኣሕጽር ኣቢሉ ኣላህ ስብሓነሁ ወተዓላ ቅድሚ ሕጂ ዝነበረ ኣብ ዛንታ ዝነበረ ጉዳያት ገለገለ ህዝብታት ነቲ ሓቂ ኣብዮም መልእኽቲ ልኡኽ ኣላህ ስብሓነሁ ወተዓላ ጠንጢኖም ኣንጻሩ ደው ኢሎም ከም እተቓለሱን ነቲ ናይ ኣላህ ስብሓነሁ ወተዓላ ዝመጾም መልእኽቲ ብልኡኽ ነቢላህ ሳልሕ ቀውሚ ተሙድ ከም ዘይተቐበልዎን ኣንጻሩ ከም ዝሰርሑን ኣላህ ስብሓነሁ ወተዓላ ኸዓ ኣብ መጨረሻ መቕዘፍትን መህለቕትን ከም ዘውረደሎም ይነግረና ማለት እዩ። ስለዚ ኣላህ ስብሓነሁ ወተዓላ ድላዩ ክገብር ከም ዝኽእል ክኢላ ከም ምዃኑ፣ መቕጻዕቱ ኣብ ኣዱንያን ኣብ ኣኼራን ከራኽበልካ ከም ዝኽእል እዩ ኣላህ ስብሓነሁ ወተዓላ ዘጠንቅቐካ ዘሎ። ስለዚ እዚ ኩሉ ዓለም ምልኪ ናይ መን እዩ? ናይ ኣላህ ስብሓነሁ ወተዓላ። ድላዩ ዝገብር መን እዩ? ኣላህ ስብሓነሁ ወተዓላ። እዚ እዩ እቲ ትሕዝቶ ብሓፈሽኡ ናይዛ ሱራ እዚኣ። ኣብቲ ትንተና፣ ሰፊሕ ትንተና ከይኣተና ከለና፣ እንሻ ኣላህ ተዓላ ነዛ ሱራ እዚኣ ከምቲ ልሙድ ንቐርኣ ማለት እዩ። أعوذ بالله من الشيطان الرجيم. بسم الله الرحمن الرحيم. والشمس وضحاها، والقمر إذا تلاها، والنهار إذا جلاها، والليل إذا يغشاها، والسماء وما بناها، والأرض وما طحاها، ونفس وما سواها، فألهمها فجورها وتقواها. قد أفلح من زكاها، وقد خاب من دساها. كذبت ثمود بطغواها، إذ انبعث أشقاها، فقال لهم رسول الله ناقة الله وسقياها، فكذبوه فعقروها، فدمدم عليهم ربهم بذنبهم فسواها، ولا يخاف عقباها. ኣላህ ስብሓነሁ ወተዓላ እዛ ሱራ እዚኣ በታ ሓንቲ ዓባይ ፍጥረት ዝኾነት፣ ኩላህና ብዓይንና እውን እንሪኣ፣ ጥቕማን ረብሓኣን እውን መዓልታዊ ኣብ ኣካላትና እንረኽቦን፣ ኣብቲ ካልእ ዓይነት ፍርያት ይኹን ዘርኢ ይኹን ፋይዳ ዘለዋ፣ ጥቕሚ ዘለዋ፣ ብጸሓይ ኣላህ ስብሓነሁ ወተዓላ ብኣ ይምሕል ማለት እዩ። ወሸምሲ ወዱሓሃ። ሸምስ ማዕሩፍ ጸሓይ ማለት እዩ። ኣላህ ስብሓነሁ ወተዓላ በታ ጸሓይን፣ በዛ ትርእይዋ ዘለኹም ጸሓይን፣ በቲ ናታ መብራህትን፣ በቲ ብርሃና፣ ቃሉ ዱሓሃ ኣይ ኑሩሃ ደውኡሃ፣ ወቂል ኣነሃሩ ኩሉህ፣ ኩሉ እቲ መዓልቲ እዩ ኣብዚ ወዱሓሃ ዝበሃል ዘሎ። ምኽንያቱ እዛ ጸሓይ እዚኣ ብምሉእ መዓልቲ ስለ ትውዕል፣ ፈላህ ስብሓነሁ ወተዓላ እቲ ብርሃና እውን ምሉእ መዓልቲ ስለ ዝውዕል፣ በቲ ምሉእ መዓልቲ እውን ይምሕል ኣሎ። ወሸምሲ ወዱሓሃ። ፈላህ ስብሓነሁ ወተዓላ ኣቅሰመ ብሸምስ፣ በታ ጸሓይን በቲ ምሉእ መዓልትን ኣላህ ስብሓነሁ ወተዓላ ኣብ ምሉእ መዓልቲ ዝውዕል ብኡ ይምሕል ኣሎ ማለት እዩ ኣላህ ስብሓነሁ ወተዓላ። ወልቀመሪ ኢዛ ተላሃ፣ ከምኡ እውን በታ ወርሒ ማለት እዩ። ኣላህ ስብሓነሁ ወተዓላ ነታ ጸሓይ ምስ ተኸተለታ፣ ሊኣነሃ ተትሉ ነሃር፣ ብድሕሪ ጸሓይ ምዕራባ እንታይ እያ ትበርቕ ማለት እዩ? ብርሃን ናይ ምንታይ ይጅምር ማለት እዩ? ብርሃን ናይ ወርሒ እዩ ዝጅምር ማለት እዩ። እሳ ኸዓ ኣስዒባ ምስ ተረኣየት ማለት እዩ። ፈድሕሪ ምዕራብ ጸሓይ፣ እታ ጸሓይ ናይ ለይቲ ኸዓ እታ ወርሒ ኣላህ ስብሓነሁ ወተዓላ ይጠቕሳ ኣሎ ማለት እዩ። ስለዚ እዘን ክልቲኤን ኣላህ ስብሓነሁ ወተዓላ والشمس وضحاها والقمر إذا تلاها። በዘን ክልተ እውን ይምሕሉ። والنهار إذا جلاها። ከምኡ እውን ኣላህ ስብሓነሁ ወተዓላ ልክዕ ከምታ ኣብ ሱረት ለይል ዘላ والنهار إذا تجلى أي تجلى بضوئه ብብርሃኑ ኣብ ኩሉ ምስ ተዘርግሐ ማለት እቲ መዓልቲ እቲ ቀትሪ ብምንታይ እዩ ዝፍለጥ? በቲ ብርሃን እዩ ዝፍለጥ ማለት እዩ። ፈላህ ስብሓነሁ ወተዓላ እዚ መዓልቲ እዚ፣ እዚ ብርሃን እዚ እውን ኣብ ኩሉ ምስ ኣንጸባረቐ፣ በቲ ዘንጸባርቆ ዘሎ ኣላህ ስብሓነሁ ወተዓላ ብኡ ይምሕለልና ማለት እዩ። ብድሕሪኡ ኸዓ እንታይ ክመጽእ እዩ? والليل إذا يغشاها። ለይቲ መጺኡ ኸዓ ነቲ መዓልቲ እንታይ ክገብሮ ማለት እዩ? እቲ ትሪኦ ዝነበርካ ክሽፍኖ ማለት እዩ። الغشيان ክበሃል እንከሎ غشى أي بمعنى غطى፣ ሸፊንዎ፣ ዓብሊልዎ ማለት እዩ። ስለዚ ምስ ተሸፈነ፣ ምስ ተዓብለለ፣ እቲ ብርሃን ዝነበረ ሕጂ እንታይ ይኸውን ማለት እዩ? ይጠፍእ፣ ይጽልምት ማለት እዩ። فإذن ኣላህ ስብሓነሁ ወተዓላ እታ ጸሓይ ዓሪባ እንታይ እዩ ክዕብልል? እቲ ጸልማት ይዕብልል ማለት እዩ። والسماء وما بناها። ከምኡ እውን በታ ሰማይን በቲ ፍጥረታን። ما هنا قال العلماء ክልተ ትርጉም ወይ ከዓ ክልተ ማዕና ክህልዋ ይኽእል። فيحتمل أن تكون ما قالوا مصدرية، مصدرية بمعنى እንታይ ክኸውን ማለት እዩ? والسماء وبنائها፣ ሰማይን እቲ ህንጸታን ማለት እዩ። وقيل المعنى بمعنى ما أي ومن، أي والسماء ومن بناها، من بمعنى إذن أي خالقها፣ እቲ ዝሃነጻን፣ ሰማይን እቲ ዝሃነጻን ይብል ኣላህ ስብሓነሁ ወተዓላ፣ أي والسماء وبانيها። فالله ስብሓነሁ ወተዓላ ኢዘን ብመን ይምሕል ኣሎ ማለት እዩ? በታ ሰማይን ብነፍሱን በቲ ዝሃነጻን። ፈክልተ ትርጉም ክልተ ማዕና ክትሓዝል ትኽእል ኢሎም ማለት እዩ። እቲ ህንጸታን እቲ ተሃናንጻ ናታን እቲ ኣሰራርሓ ናታን ንገዛእ ርእሱ ኣገራሚ ስለ ዝኾነ ብኡ ኣላህ ስብሓነሁ ወተዓላ ይምሕል፣ ወይ ከዓ በቲ ነዛ ሰማይ እዚኣ ዝኸለቐ ጎይታ በቲ ፈጣሪኣ እውን ኣላህ ስብሓነሁ ወተዓላ ይምሕል ኣሎ ማለት እዩ። والسماء وما بناها والأرض وما طحاها። ወላህ ስብሓነሁ ወተዓላ እታ ሰማይ እውን ንገዛእ ርእሳ ክኸልቃ ከሎ ፍልይ ዝበለ ኣፈጣጥራ ከም ምዃኑ፣ እቲ ሰማይ እውን ሓያል ኣነዳድቓ ከም እተነድቀ እውን ኣላህ ስብሓነሁ ወተዓላ ኣብ ካልእ ኣያታት ነጊሩና እዩ። يقول الله سبحانه وتعالى والسماء بنيناها بأيد، قالوا بأيد أي بقوة። ወላህ ስብሓነሁ ወተዓላ እዛ ሰማይ እዚኣ ሕጂ ፍልይ ኣቢሉ ብሓይሊ ከም ተነደቐት ኣላህ ስብሓነሁ ወተዓላ ይጠቕሰልና። وإنا لموسعون፣ እዛ ሰማይ እዚኣ እውን ኣላህ ስብሓነሁ ወተዓላ ከስፍሓ ከም ዝኽእል እውን ይሕብር። والأرض فرشناها فنعم الماهدون። فالسماء والأرض ኩሉ ግዜ ኣላህ ስብሓነሁ ወተዓላ ብሓንሳእ ይጠቕሰን ማለት እዩ። እቲ ፍጥረት ናተን لخلق السماوات والأرض أكبر من خلق الناس። እቲ ዝዓበየ ፍጥረት ስለ ዝኾነ፣ እቲ ሰማያት ጠፈራት ዘሎ፣ እቲ መሬት ንገዛእ ርእሱ ኣላህ ስብሓነሁ ወተዓላ ብክእለቱን ብሓይሉን ዝኸለቆን፣ እዚ ዓቢ ፍጡር እዚ፣ እዚ ከቢድ ዝኾነ ነገር ኣላህ ስብሓነሁ ወተዓላ ብኡ ይምሕል ኣሎ ማለት እዩ። فالأرض هنا كذلك ኣላህ ስብሓነሁ ወተዓላ እዛ መሬት እዚኣ እውን ኣላህ ስብሓነሁ ወተዓላ ይምሕል ኣሎ። ብምንታይ? በቲ ኣላህ ከምኡ እውን ክልተ ትርጉም ሒዛ ኣላ ማለት እዩ። لأنه هنا ما وما طحاها ممكن تكون ما بمعنى من، أي ومن طحاها، أي በቲ ኣላህ ስብሓነሁ ወተዓላ ነዛ መሬት እዚኣ ዝኸለቀ፣ ነዛ መሬት እዚኣ ዝመቓቐለ፣ قيل بمعنى طحاها، قالوا بعضهم أي قسمها، والأرض وما طحاها أي قسمها፣ መቓቒልዋ ማለት፣ وقيل بسطها፣ ነዛ መሬት እዚኣ ኸዓ ሰጥ ኣቢልዋ፣ ፈሪሽዋ፣ ኣላህ ስብሓነሁ ወተዓላ ከምዚ ገይሩ ኸሊቕዋ ማለት እዩ። فإما أن تكون طحاها بمعنى دحاها أي خلق فيها أشياءها፣ ብዙሕ ነገራት ኣብ ርእሲኣ እውን ኸሊቑ እዩ ኣላህ ስብሓነሁ ወተዓላ። ስለዚ ብነፍሱን بمعنى بمن خلق هذه الأرض፣ ነዛ መሬት እዚኣ ኸሊቑ ከም ድላዩ እዛ መሬት እዚኣ ዝፈረሻን ወይ ከዓ ዝሃነፃን ቀጥ ኣቢሉ ሰጥ ኣቢሉ ዝኸለቓን ወይ ከዓ በቲ ኣፈጣጥራ ናታ፣ እቲ ኣፈጣጥራ ናታ እውን ኣገራሚ ስለ ዝኾነ ኣላህ ስብሓነሁ ወተዓላ ብኡ ንኽንግረም፣ ንዑ ንኽንዕዘብ፣ ኣላህ ስብሓነሁ ወተዓላ እዚ ተኣምር እዚ እውን ግልጽ ኢልና ክንሪኦ እዩ ኣላህ ስብሓነሁ ወተዓላ ነዚ ነገራት እዚ ዝጠቕሰልና ዘሎ ማለት እዩ። ኩሉ ኣላህ ስብሓነሁ ወተዓላ ዝኸለቆ ፍልይ ዝበለ ሓይሊ ስለ ዝኾነ ናይ ጎይታና፣ ብፍልይ ሓይሊ ስለ ዝኸለቀ እውን ተኣምር ስለ ዝኾነ እቲ ስራሕ ናቱ፣ ኣብቲ ተኣምራት ናቱ ምእንቲ ከነተኩር፣ ንዕኡ ርኢና ኸኣ ኣምልኾትና ንጎይታ ንኣላህ ስብሓነሁ ወተዓላ ጥራይ ንክኸውን፣ ምሉእ ኣምልኾት ምስኡ ሽርካ ከይገበርና፣ ምስኡ ተጻረርቲ ከየእተና ምእንቲ ከነምልኾ፣ እዚ ነገራት እዚ ክገብሮ ከሎ ኣላህ ስብሓነሁ ወተዓላ ንበይኑ እዩ ገይርዎ። ሰማይን መሬትን፣ ከዋኽብትን፣ ጸሓይን ለይትን መዓልትን ዝገላብጦ ዘሎ መን ይሕግዞ ኣሎ? ንኣላህ ስብሓነሁ ወተዓላ ምስኡ ተሓዊሱ፣ ምስኡ ተደሚሩ፣ ወይ ከዓ ምስ ጎይታ ምስ ኣላህ ስብሓነሁ ወተዓላ ተጸንቢሩ ነዚ ነገራት እዚ ዘከናውን ካልእ ወገን ኣሎ ድዩ? የለን። ስለ ዘየለ በይኑ ስለ ዝኾነ ንሱ ሓደ እንኮ ክኢላን ሓያልን፣ ፍጹም ልኡል ዝኾነ ጎይታ ስለ ዝኾነ ነዚ ጎይታ እዚ ነዚ ኣላህ ስብሓነሁ ወተዓላ ኩሉ ኣምልኾትና ንዕኡ ክንህቦ እዩ ዝግብኣና ማለት እዩ። ብድሕሪኡ እውን ኣላህ ስብሓነሁ ወተዓላ እቲ ናይ ዓለማት ኩሉ ምስ ጠቐሰ ናብታ ነፍሲ ወዲ ኣዳም እውን ናብኣ ይውጅሃና ማለት እዩ። ወነፍሲን ወማ ሰዋሃ። እዛ ነፍሲ እዚኣ እውን ኣላህ ስብሓነሁ ወተዓላ ክፈጥራ ከሎ፣ ቀጥ ኣቢሉ እዩ ፈጢርዋ ማለት እዩ። ቅኑዕ ኣፈጣጥራ እዩ ፈጢርዋ ኣላህ ስብሓነሁ ወተዓላ። ፈሰወ ልኢንሳን፣ ነዛ ነፍሲ እዚኣ፣ እቲ ናይ ኣካላዊ ኣፈጣጥራ እንተኾይኑ ቅኑዕ ኣፈጣጥራ ገይርዎ፣ ጎይታ ኣላህ ስብሓነሁ ወተዓላ ምሉእነት ዘለዎ ከም ፍጡር ገይሩ፣ ነዛ ነፍሲ እዚኣ ኸሊቕዋ። ብዝያዳ ኸኣ እታ ነፍሲ እንተ ደኣ ናፍታ ሩሕ፣ ናፍቲ ናይ ኢማን ጉዳይ እንተ ደኣ ክንከይድ ኮይንና እውን፣ ኣላህ ስብሓነሁ ወተዓላ ፈጠረ ልኢንሳን ወሃዚህ ነፍስ ሙስተቂማ ዓላ ኣልፊጥራ። ኣላህ ስብሓነሁ ወተዓላ ናብ ፊጥራ፣ ናብ ቅኑዕ እምነት እዩ ከም ትኸይድ ገይርዋ ማለት እዩ። የቁል ኣላህ ስብሓነሁ ወተዓላ ፈኣቂም ወጅሀከ ሊዲን ሓኒፋ ፊጥረተ ላሂ ለቲ ፈጠረ ናሰ ዓለይሃ ላ ተብዲለ ሊኸልቂላህ። ኣላህ ስብሓነሁ ወተዓላ ፈጠረ ናስ፣ ወዲ ሰብ ክፈጥሮ ከሎ ኣላህ ስብሓነሁ ወተዓላ ናብ ሓቂ፣ ናብ ኢማን እዩ ፈጢርዎ ማለት እዩ። ስለዚ ናብኡ ክውጃህ ኣለዎ። እቲ ንጎይታ ንሓደ ኣላህ ምምላኽ፣ ሓደነት ኣላህ ስብሓነሁ ወተዓላ ምሕላው፣ እዚ ተፈጥሮኣዊ እዩ። ኣብ ባህሪ ዘሎ ኣላህ ስብሓነሁ ወተዓላ ኣብቲ ኣፈጣጥራኻ ዝመልኦ እዩ። ወየቁል ነቢ ሰለላሁ ዐለይሂ ወሰለም ኩሉ መውሉድን ይውለዱ ዐላ ልፊጥራ። እንታይ ደኣሉ ዝርከብ? ፈኣበዋሁ ዩሀዊዳንሂ ኣው ዩነሲራንሂ ኣው ዩመጅሳንሂ ከማ ትውለዱ ልበሂመቱ በሂመቱን ጀምዓ ሀል ተሑሱነ ፊሃ ምን ጀድዓ። ኣላህ ስብሓነሁ ወተዓላ ንወዲ ሰብ ክኸልቕ እንከሎ ዐለ ልፊጥራ ዐለ ልኢማን፣ ኣብ ኢማን እዩ ኸሊቕዎ ማለት እዩ። መን እዮም ንጸጋም ንየማን ዝሓዋውስሉ እቲ መንገዲ ወይ ከዓ ካብቲ ቅኑዕ መንገዲ ዘውፅዎ? እቶም ዘናብይዎ ዘለዉ ማለት እዮም። ፈኣቅረብ ናስ ኢለይ፣ ጠብዓን ኣላህ ስብሓነሁ ወተዓላ መን ጠቒሱ? ፈኣበዋህ፣ ወለዱ ማለት እዩ። እሶም ስለ ዘዕብይዎ፣ እሶም ስለ ዝከናኸንዎ፣ እሶም እዮም ሽዑ ወይ ናብ ካልእ ሃይማኖት ዝወስድዎ ማለት እዩ። ናብ ክርስትና ኮይኑ፣ ናብ ኣይሁዳዊነት ኮይኑ፣ ናብ መጁስ ኮይኑ፣ ናብ ካልእ ዓይነት እምነት ዝመርሕዎ ንሳቶም እዮም ደኣ እምበር፣ እዚ ሰብ እዚ ግን እንተ ደኣ በታ ኣላህ ስብሓነሁ ወተዓላ ዝኸለቆ እንተ ደኣ ኮይኑ፣ ኣብቲ ኢማን እዩ ዝኸይድ፣ ናብቲ ኢማን እዩ ዝጓዓዝ ኢሉ ነቢ ሰለላሁ ዐለይሂ ወሰለም ነጊሮምና እዮም። ኣብ ርእሲኡ እውን ነቢ ሰለላሁ ዐለይሂ ወሰለም ፊማ ረዋሁ ዐን ረቢሂ ፊ ልሐዲስ ልቁድሲ የቁል ላሁ ዐዘ ወጀል ኢኒ ኸለቅቱ ዒባዲ፣ ኢኒ ኸለቅቱ ዒባዲ ሑነፋእ ፈጃአትሁም ሸያጢን ፈጅታለትሁም ዐን ዲንህም። ፈልሸያጢን ቀድ ተኩን ሸያጢን ልእንስ ወሸያጢን ልጅን። እቲ ዘጋግዮ ኩሉ ወይ ሸይጣን ናይ ኣጋንንቲ ክኸውን ይኽእል እዩ፣ ወይ ከዓ ሸይጣን ናይ ደቂ ሰብ ክኸውን ይኽእል እዩ። እሶም እዮም ዘጋግዩኻ ማለት እዩ። ላኪን ልኣስል ብቐንዱ ወዲ ሰብ ናብቲ ሓቂ፣ ናብቲ ቅንዕና ድልውነት ዘለዎ፣ ናብ ሓቂ፣ ናብ ኢማን ንክቕበል፣ ድልውነት ዘለዎ እዩ ገይሩ ኣላህ ስብሓነሁ ወተዓላ ኸሊቆ። ስለዚ ኣላህ ስብሓነሁ ወተዓላ እዛ ነፍሲ እዚኣ ከምዚ ገይሩ እዩ ኸሊቕዋ ማለት እዩ። ፈኣልሃመሃ ከዛ ፉጁረሃ ወተቅዋሃ። ወላህ ስብሓነሁ ወተዓላ ነዛ ነፍሲ እዚኣ እውን እቲ መገዲ ኢማንን መገዲ ጥፍኣትን ከመይ ገይራ ከም እትመሚ እውን፣ ከመይ ገይራ ክትመርጽ ከም እትኽእል ኣላህ ስብሓነሁ ወተዓላ ብኸምዚ ገይሩ እዩ ፈጢርዋ ማለት እዩ። ከርእያ እቲ ሓቅን እቲ ጌጋን እውን ሓቢርዋ እዩ፣ ገሊጹላ እዩ፣ በይኑላ እዩ ኣላህ ስብሓነሁ ወተዓላ። ፈኣልሃመሃ ኣይ ኣርሸደሃ። ቃሉ ኣልሃመሃ ብማዕና ኣርሸደሃ። ሁና الإلهام بمعنى الإرشاد أو هداية الإرشاد. فالله سبحانه وتعالى እቲ መገዲ ጥፍኣት በየን ከም ምዃኑ ነጊሩና እዩ። እቲ መንገዲ ኢማን እውን ናይ ተቕዋ ናይ ፍርሃት ረቢ እውን ኣላህ ስብሓነሁ ወተዓላ ኩሉ ሓቢርዎ እዩ። ስለዚ እቲ ኸይር፣ እቲ እከይ፣ እቲ ሰናይ ፈሊጥካዮ ኣለኻ ማለት እዩ። ክትመርጽ ከለኻ ከዓ ባዕልኻ ኢኻ ትመርጾ ዘለኻ ማለት እዩ። ስለዚ ተገዲድካ ኣይኮንካ ናብቲ ሰናይ ወይ ከዓ ናብቲ እከይ እትኸይድ። ኣላህ ስብሓነሁ ወተዓላ ኣብሪሁልካ እዩ፣ ልኡኻት ልኢኹልካ፣ ክታብቲ ሒዞም መጺኦምኻ፣ እቲ ሓቅን እቲ እከይን እውን በሪሁልካ ማለት እዩ። ኣብ ርእሲኡ ኣላህ ስብሓነሁ ወተዓላ እዛ ነፍሲ እዚኣ ኸልቃ ከሎ ነቲ ሓቂ ንኽትቅበል እውን ናብ ሓቂ ድልየት ንኽህልዋ ኣብኡ ንኽትዝንቢ ኣላህ ስብሓነሁ ወተዓላ ተፈጥሮኣ ገይሩላ እዩ። ኣብ ርእሲኡ እውን ኣላህ ስብሓነሁ ወተዓላ እንስሳ ገይሩ ይኸለቀካን፣ እንታይ ደኣ እቲ ሰምዓሉ እዝንን እቲ ርእየሉ ዓይንን፣ እቲ መዝነሉ ኣእምሮን ኣላህ ስብሓነሁ ወተዓላ ሂቡካ እዩ። ስለዚ በዚ እምሮ እዚ፣ በዚ ዓቕሊ እዚ ጌርካ ኸዓ ነቲ እከይ፣ ነቲ ሰናይ ኣበይ ከም ዘሎ ክትበጽሖ ትኽእል ኢኻ። እቲ እከይ፣ እቲ ጥፍኣት እውን ኣበይ ከም ዘሎ ርኢኻ እውን ካብኡ ክትርሕቕ እውን ትኽእል ኢኻ ማለት እዩ። ስለዚ እዚ መጠንቀቕታ እዩ ዝበካ ዘሎ ኣላህ ስብሓነሁ ወተዓላ። ኩሉ ነገራት ኣብሪሄልካ ኣለኹ፣ ኩሉ እውን ተገሊጹልካ ኣሎ። ስለዚ ነዛ ነፍስኻ እዚኣ ናጻ ኣውጻያ እዩ ዝብለካ ዘሎ። ፈኣልሃመሃ ፍጁረሃ ወተቅዋሃ። ፍጁር ጥፍኣት ማለት እዩ፣ ክሕደት ማለት እዩ፣ ኩሉ ማዕስያ ማለት እዩ። ኩሉ ኮታ ኣላህ ስብሓነሁ ወተዓላ ዘይፈትዎ፣ ሃዛ ሚነል ፍጁር። ወተቅዋ ሁወ በድአ ሚነል ኢማን፣ ካብቲ ኢማን ካብ ተውሒድ ጀሚርካ፣ ድሕሪኡ ኸዓ ኩሉ እቲ ሰናይ ተግባራት ኣብኡ እውን ኣብ ትሕቲኡ ይኣቱ ማለት እዩ። ፈላህ ስብሓነሁ ወተዓላ እዚ ነገራት እዚ ካብ ገለጸላ እዛ ነፍሲ እዚኣ እንታይ ክትገብር ኣለዋ ማለት እዩ? ነፍሳ ናጻ ከተውጽእ ኣለዋ። ሊዛሊከ ኣላህ ስብሓነሁ ወተዓላ ቃል፣ ቀድ ኣፍለሐ መን ዘካሃ ወቀድ ኻበ መን ደሳሃ። መን እዩ ትዕዉት? መን እዩ ትብልጫ ዝረክብ? ነዛ ነፍሱ እዚኣ ናጻ ዘውፅአ፣ ነዛ ነፍሱ እዚኣ ኣብ ሰናይ ዘመሓላለፈ፣ ነዛ ነፍሱ እዚኣ ኣብ ክብ ዝበለ ኣብ ልኡል ቦታ እውን ዘልዓላ ማለት እዩ። ተዝኪያ ማዕናሃ ሁወ ጠሃራ ወተንቅያ፣ ነፍስኻ ክተፅሪ፣ ናታ ነፍስኻ እውን ንፅህትን ፅሪትን ክትገብራ ማለት እዩ። ብምንታይ ኢኻ ተንፅሃ፣ ብምንታይ ኢኻ ተፅርያ? ኣይ ቢጣዓቲላህ፣ በቲ ናይ ጎይታ ትእዛዝ፣ ብኡ ብምእዛዝ ንኡ ሒዝካ ክትከይድ ከለኻ ነፍስኻ ተፅርዮ ኣለኻ ማለት እዩ። ፈቱጠሂሩሃ፣ ካብቲ ነጃሳ፣ ቀንዲ ነጃሳ ኣላህ ስብሓነሁ ወተዓላ ኢነማ ልሙሽሪኩነ ነጀስ ኢልዎም ማለት እዩ። ወነጃሳ ሁና ነጃሳ ማዕነውያ፣ እቲ ነጃሳ ዝበሃል ዘሎ ኣካላዊ ኣይኮነን፣ እንታይ ደኣ መንፈሳዊ ነጃሳ እዩ ዝበሃል ማለት እዩ። ካብቲ ቀንዲ ነጃሳ ክትርሕቕ ዘለካ ኣየናይ ነጃሳ ማለት እዩ? እቲ ናይ ሽርክ ቢላህ ስብሓነሁ ወተዓላ፣ ካብኡ ክተፅርያ ማለት እዩ። ቱጠሂሩሃ ምን ሽርክ። ከምኡ እውን ካብ ምንታይ ትጥሀራ፣ ትፅርያ ማለት እዩ? ካብቲ እከይ ዝኾነ ጠባያት፣ ሕማቕ ዝኾነ ስነ ምግባራት፣ ካብ ኩሉ ጎይታ ዘይፈትዎ ስራሓት፣ ኣልፋሕሻእ ዝበሃል፣ ሙንከር ዝበሃል፣ ኩሉ ጽያፍ ዘብኡ ስራሓት ካብኡ ከተጽርያ ኣለካ ማለት እዩ። እዚ ንገዛእ ርእሱ እቲ ዝድለ ጽርየት ናይ ኣካል፣ ናይ ነብስኻ ተሓጺብካን ጸሪኻን ብሳሙና እሱ ይኮነን ዝድለ ዘሎ። እቲ ቀንዲ ጽርየት ዝድለ ዘሎ ኣየናይ ጽርየት ማለት እዩ? እቲ ተዝኪያ ነዛ ነፍሲ እዚኣ በቲ ረቢ ዝፈትዎ መንገዲ ጌርካ መሪሕካያ ክትከይድ ከለኻ ማለት እዩ። ወቀድ ኻበ መን ደሳሃ። ኣየናይ እቲ ውርደተኛ ኸኣ? እቲ ዕዉት ኢልናዮ ማለት እዩ። እቲ ኣይ ኻበ ኣይ ተዋሪዱ ማለት እዩ። መን እዩ ነዛ ነብሱ እዚኣ ንዓኣ ዘሕሰረን ዘዋረደን? ስለምንታይ? ካብቲ መገዲ ሓቂ ባዕሉ እናረኣዮ ከሎ ካብኡ ሃዲሙ ማለት እዩ። ካብቲ መገዲ ሓቂ ርሒቑ ናይ መዓስያ ስራሓት፣ እከይ ስራሓት ዝሰርሕ ማለት እዩ። ነቲ ጎይታ ዝኣዘዞ ምእዛዝ ኣብ ክንዲ ምምእዛዝ ባዕሉ ብዊንታ ናቱን ብስምዒቱን ድላዩ መንገዲ መሪጹ ክኸይድ እንከሎ፣ እዚ ነዛ ነብሱ እዚኣ እንታይ ገይርዋ ማለት እዩ? የዋርዳ ኣሎ። ወላ እውን ኣብዚ ዓለም እዚ ነታ ነብሱ የታላ፣ ኣብ ጽቡቕ ኣለኹ፣ ኣብ ደስታ ኣለኹ፣ ነዛ ነብሰይ ይምትዓ ኣለኹ ይበል ደኣ እምበር፣ ሓቂ ብሓቂ እዚ ሰብ እዚ ካብቲ መገዲ ጎይታ እንተ ደኣ ወጺኡ፣ ካብቲ መገዲ ሓቂ እንተ ደኣ ርሒቑ ኣሎ፣ ካብቲ ኣላህ ስብሓነሁ ወተዓላ ዝሓንጸጾ ሕንጻጻት እንተ ደኣ ንየማን ንጸጋም እንተ ደኣ ተኣልዩ ኣሎ፣ እዚ ሰብ እዚ ነዛ ነብሱ እዚኣ ኣዋሪድዋ ማለት እዩ። እዛ ነብሲ እዚኣ ኣብ ሕማቕ ኣውዲቕዋ ማለት እዩ። هذا المعنى الأول ኢሎም እዚ التزكية والخيبة ናብ መን ተጸጊዑ ማለት እዩ? እስኻ ከም ደምጻኻዮ። وفي معنى آخر፣ ካልእ ማዕና እንታይ ኢሎም? ويحتمل أن يكون قد أفلح من زكاها، أي أن الله سبحانه وتعالى هو الذي يزكي نفس الإنسان. ኣላህ ስብሓነሁ ወተዓላ እንተ ደኣ ነዛ ነፍሲ እዚኣ ኣጽርዩልካ፣ فأنت قد أفلحت. وقد خاب من دساها، أي أن الله سبحانه وتعالى إذا كان ንዓኻ ኣብ ሕማቕ ኣውዲቑካ፣ እንተ ደኣ ኸይር ዘይደለየልካ ኣላህ ስብሓነሁ ወተዓላ፣ እስኻ እውን እንታይ ኮይንካ ማለት እዩ? ተዋሪድካ ማለት እዩ። استدلوا لهذا، طبعا الأصل እቲ ወዲ ሰብ እሱ እዩ እቲ ድልውነት ዘለዎ ንሓቅን ንሰናይን ክመርጽ ወይ ከኣ ናብ እከይ ናብ ጥፍኣት ንክኸይድ። لكن መጨረሻ ኣላህ ስብሓነሁ ወተዓላ كما كان يقول النبي صلى الله عليه وسلم، اللهم في دعائه، اللهم آت نفسي، عندما كان تقرأ له، እዛ ኣያ እዚኣ ክትቅራእ እንከላ، ونفس وما سواها فألهمها فجورها وتقواها قد أفلح من زكاها። እዛ ኣያ እዚኣ ክቐርእ እንከሎ እንታይ ገይሩ ዱዓ ገብር ነይሩ ኢሎም? قال اللهم آت نفسي تقواها أنت وليها ومولاها وخير من زكاها. وفي حديث آخر، ካልእ ሓዲስ እውን روى الإمام أحمد عن زيد بن أرقم قال كان رسول الله صلى الله عليه وسلم يقول اللهم إني أعوذ بك من العجز والكسل والهرم والجبن والبخل وعذاب القبر. اللهم آت نفسي تقواها وزكها أنت خير من زكاها أنت وليها ومولاها إلى آخر الدعاء. إذن الله سبحانه وتعالى، النبي صلى الله عليه وسلم، إذن وزكها أنت خير من زكاها ይብል ኣሎ። ንመን እዩ? ንኣላህ ስብሓነሁ ወተዓላ። فإذن من هو الذي يزكي نفس الإنسان؟ الله سبحانه وتعالى هو الذي يزكي. ማዕና ነዛ ነፍሲ እዚኣ የንጽሃን ናብ ልኡልነትን ናብ ጠሃራን የብጽሓ ማለት እዩ። لكن في النهاية እቲ ነገር እንታይ እዩ? ኣላህ ስብሓነሁ ወተዓላ እንተ ደኣ ከንጽሃካ ኮይኑ ንስኻ ንገዛእ ርእስኻ እውን እንታይ ክህልወካ ኣሎ ማለት እዩ? ድልውነት ክህልወካ ኣለዎ። ሰናይ ስራሕ ክትሰርሖ ኣለካ ማለት እዩ፣ ናብቲ ጎይታ ዝደልየልካ ንጽህና ንኽትበጽሕ። ثم الله سبحانه وتعالى ሕጂ እቲ ናይ ነፍስን ናይዚ ዓለማትን እዚ ምስ ጠቐሰልና፣ እቲ ጥፍኣት ቅድሚ ሕጂ እውን ከም ዝነበረ፣ ኣላህ ስብሓነሁ ወተዓላ ክንደይ ሰባት ቅድሚ ሕጂ ኡማታት ነይሮም፣ ልኡኽ ልኢኹሎም እንከሎ፣ ተኣምር ብዓይኖም እቲ ዝመረጽዎ ተኣምር እውን ኣቕሪቡሎም ነይሩ ማለት እዩ። ምናልባሽ ሓደ ሓንሳእ እንታይ ከይመጸካ ማለት እዩ፣ እንታይ ትብለካ፣ ንሕናስ ወይ ከኣ ኣነ እቶም ቅድሚ ሕጂ ዝነበሩ ሰባት፣ እዞም ኣላህ ስብሓነሁ ወተዓላ ልኡኽ ዝልእከሎም፣ ነቢ ሙሓመድ ሰለላሁ ዐለይሂ ወሰለም ዝረኣየ፣ ነቢ ሙሳ ዝረኣየ፣ ነቢ ዒሳ ዝረኣየስ፣ እንታይ ኮይኖም እዮም ዘይኣመኑ ኢልካ ምናልባሽ ከይትሓስብ፣ ኣላህ ስብሓነሁ ወተዓላ ቅድሚ ሕጂ እቲ ልኡኻን ብዓይኖም እናረኣይዎም እንከሎ፣ እቲ ተኣምር፣ እቲ ዝሓተትዎ ተኣምር እውን እናተገበረሎም እንከሎ፣ ክንደይ ሰባት እውን ጠፊኦም ነይሮም ማለት እዩ። ነቲ ሓቂ እውን ኣይተቐበልዎን። እዛ ነፍሲ እዚኣ ናብ ክሕደት ትጓየ ከም ምዃና፣ ንክሕደት እውን ትቀዳደም ከም ምዃና፣ ኩሉ ግዜ ናብ ጥፍኣት እያ ትስዕብ ማለት እዩ። وما أكثر الناس ولو حرصت بمؤمنين. فالله سبحانه وتعالى ዛንታ ናይ መን ጠቒሱልና ሕጂ? ናይ قوم ثمود። قال طبعا እታ ዛንታ ኩላ ኣይኮነትን ምትንተና፣ لكن الله سبحانه وتعالى እዛ ሱራ እዚኣ ሕጽር ዝበለት ሱራ ስለ ዝኾነት፣ ካብተን ሓጸርቲ ሱራ ስለ ዝኾነት፣ እቲ ዛንታ ክጠቕሶ ከሎ ሕጂ እንታይ እዩ ዝህበና ማለት እዩ? ኢሻራ ወይ ከዓ ምልክት እዩ ዝህበካ። ኣብኡ ከሎ እቲ ቅድሚ ሕጂ ኣብ ካልእ ቀሪእካ ክትከውን ትኽእል ኢኻ፣ ኣብ ካልእ እውን ተተንቲኑልካ ኣሎ። ግን ኣብዚኣ ሕጂ ጥራይ ይእምተልካ ማለት እዩ። እንታይ ከም ዝነበረ፣ كذبت ثمود بطغواها፣ قوم ثمود፣ ثሙድ ከም ዝኣበየት፣ ከም ዝኸሓደት ኣላህ ስብሓነሁ ወተዓላ ይነግረና ማለት እዩ። እዞም ሰባት እዚኦም ኣላህ ስብሓነሁ ወተዓላ ነቢላህ ሳልሕ ሰይድሎም፣ لكن كذبوا بماذا؟ بطغواها፣ ኣይ እሶም እዮም ጡቕያን ስለ ዝሓዞም፣ ትዕቢት ስለ ዝሓዞም፣ እምቢታ ስለ ዝሓዞም፣ እዞም ሰባት እዚኦም ነቲ ሓቂ ምቕባል ኣብዮሞ ማለት እዩ። ስለዚ እዞም ሰባት እዚኦም ሓስዮም ሓቂ ኣይኮነን ኢሎም፣ እንደገና እውን ነቲ ሓቂ ዘይመቐበሊኦም እንታይ እዩ ማለት እዩ? ጡቕያን ስለ ዝነበሮም፣ ኣብ ልቦም እውን ክሕደት ስለ ዝነበረ፣ ነቲ ልኡኽ ከዓ ኣይተቐበልዎም ማለት እዩ። ጥራይ እዚ ዘይኮነ እውን እንታይ ገይሮም ማለት እዩ? إذ انبعث أشقاها، أي أشقى القبيلة، قوم ثمود፣ እቲ ዝበኣሰ ካብኣቶም፣ እቲ ቅርሱስ ዝኾነ ሓደ ካብኣቶም፣ ነታ ኣላህ ስብሓነሁ ወተዓላ ዘምጻሎም ዓባይ ተኣምር ነታ ገመል ካብ እሶም ባዕሎም ሓቲቶም እሞ ካብዚ ከውሒ እዚ ገመል እንተ ደኣ ተፈጢራትልናስ እንተ ደኣ ርኢና ክንኣምን ኢና ኢሎም። ፈላህ ስብሓን ወተዓላ እቲ ዝሓተትዎ ሕቶ እውን ብነቢላህ ሳልሕ ገይሩ እታ ገመል ከም ትወፅእ ኣብ ክንዲ ካብ ገመል ዝውለድ ካብ ምንታይ ተፈጢራ ተኸሊቓ ማለት እዩ? ካብ ከውሒ ፈጢሩሎም ማለት እዩ ኣላህ ስብሓን ወተዓላ። ግን እዛ እሳ ምስ ተፈጠረት እንታይ ኮይኑ ማለት እዩ? ኣላህ ስብሓን ወተዓላ ከዓ እብትላእ ገይሩሎም ማለት እዩ። እዛ ተፈጢራ ዘላ እሳ ምሳኹም ሽርካ ክትከውን እያ። ኣብ ምንታይ? ኣብቲ ማይኩም። ሓንቲ መዓልቲ ንስኹም ትወርዱ፣ እቲ ካልኣይ መዓልቲ ከዓ መን ይወርድ? ንሳ ትወርድ። እሳ ወሪዳ እቲ ማይ ኩሉ ትሰትዮ ማለት እዩ። ንፅባሒቱ እሶም ይፅበዩ ማለት እዩ። ለሃ ሽርቡ የውሚን ወለኩም ሽርቡ የውሚን ማዕሉም፣ ነናትኩም ኣለኩም ኢልዎም ኣላህ ስብሓን ወተዓላ። እዚ ሓደ እብትላእ ስለ ዝኾነ ነዚ በልዋ እዚ ወይ ከዓ ነዚ እብትላእ እዚ ክፃወርዎ ኣይከኣሉን ማለት እዩ። ፈኣሽቀ ልቀውም፣ እቲ ኣብቲ ቀቢላ እቲ ዝኸፍአ ዝበኣሰን ዝነበረ፣ ሽሙ ከዓ ቀዳር ብን ሳልፍ ዝበሃል፣ ዝነበረ እሞ ከዓ ካብቶም ዓበይቲ ዓዲ፣ ካብቶም ሽማግለ ዓዲ ዝበሃል፣ ስሙዕ ዝኾነ ቃሉ፣ ቀቢልኡ ትድግፎ እዩ ነይሩ ማለት እዩ። እዚ ሰብ እዚ እንታይ ገይሩ ማለት እዩ? ነዛ ገመል እዚኣ ቀቲልዋ ማለት እዩ። ፈናደው ሳሒበሁም ፈተዓጣ ፈዓቀር። ፈኢዘን እዚ ሰብ እዚ እንታይ ገይርዋ ማለት እዩ? ቀቲልዋ ማለት እዩ። ፈኢዘን ላኪነሁ ሁወ ካነ ኣሽቀ ልቀውም፣ እቲ ዝበኣሰ ዝኸፍአ እሱ ኮይኑ ማለት እዩ። ምኽንያቱ እሱ ብኢዱ ስለ ተገበረ። ላኪን ኣላህ ስብሓነ ወተዓላ እዚ ሰብ እዚ ንሱ ጥራይ ካብ ገበራ ስለምንታይ ንዑ ጥራይ ዘይቀፅዐ ኣላህ ስብሓነ ወተዓላ? ስለምንታይ ንዑ ዘይቀፅዐ? ሊኣነሁ እዞም ሰባት እዚኦም ኩሎም ካኑ ሙዋፍቂን፣ ያኒ እሱ እቲ ዝገብሮ ዘሎ ተግባር ወላ እውን እሶም ኣይካፈሉ ብኢዶም፣ ላኪን ብልቦም ብተግባሮም ብተግባሮም ኣይተኻፈሉን፣ ላኪን ብልቦም እዚ ነገር እዚ ደልይዎ ነይሮም ማለት እዩ። ንዕኡ እውን የተባብዕዎ ስለ ዝነበሩ፣ ኣላህ ስብሓነ ወተዓላ እንታይ ገይርዎ ማለት እዩ? እቲ መቕፃዕቲ ጥራይ ናብኡ ከም ዝወረድ ኣይገበሮን፣ እንታይ ደኣ ናብ ኩሎም ገይርዎ ማለት እዩ። فالله سبحانه وتعالى يقول: فقال لهم رسول الله ناقة الله وسقياها. طبعا الله سبحانه وتعالى እቲ ረሱል ልኢኽዎ ዘሎ ነቢላህ ሳልሕ እንታይ ኢልዎ ማለት እዩ? እዛ ተላኢኽካ፣ እዛ ገመል እዚኣ ሕጂ ናቀቱላህ፣ ኣላህ ስብሓነ ወተዓላ ዝኸለቃ፣ ተጠንቀቑ ኢኹም፣ እቲ ንዓኣ ኣላህ ስብሓነ ወተዓላ ወሲኑላ ዘሎ መዓልቲ፣ እቲ መዓልታ ክትሕልውላ ኣለኩም ማለት እዩ። ክትንክፍዋ እውን የብልኩምን። ሊኣነሁ ናቀተላህ፣ ኣይ እሕዘሩ ናቀተላህ፣ ካብኣ ተጠንቀቑ። ምኽንያቱ ተኣምር እያ ነይራ ንገዛእ ርእሳ መጺኣቶም። ላኪን እዞም ሰባት እዚኦም እቲ ነገር ደስ ኣይበሎምን፣ ክቕጽሉ እውን ኣይከኣሉን ማለት እዩ። ፈከዘቡሁ ፈዓቀሩሃ። ቃሉ ኣይሰምዑን፣ መጠንቀቕታ ነቢላህ ሳልሕ እውን ኣይሰምዕዎን፣ ኣይተቐበልዎን። እናረኣይዎ ከለዉ፣ እቲ ጉዳይ እውን ኣብ ቅድሚ ዓይኖም ተገይሩ እንከሎ፣ ላኪን ክኽሕድ ዝደለየ ወዲ ሰብ ወይ ከዓ ክትክሕድ ዝደለየት ልቢ፣ ዝኽልክላ የለን። ወላ ሓቂ እናረኣኻዮ ከለኻ፣ እታ ዓይንኻ ኢነሃ ላ ተዕመል ኣብሳር ወላኪን ተዕመል ቁሉብ ኣለቲ ፊ ሱዱር። ወላ ብዓይንኻ እናረኣኻዮ ከለኻ፣ እቲ ሓቂ ሕጂ እታ ልቢ እንተ ደኣ እሳ ዘይረኣየት፣ እሳ እንተ ደኣ ዘይተቐበለቶ ነቲ ነገር፣ እዚ ብዓይንኻ ትሪኦ ዘለኻን ብእዝንኻ ትሰምዖ ዘለኻ ኩሉ ኣያታት ተኣምር፣ ወላ ሓንቲ ኣብቲ ኢማንካ ክቕይረካ ስለ ዘይክእል፣ እሞ ኸዓ ስለ ዘይተጠቐምካሉ፣ እንታይ ኢኻ ክትገብር ማለት ኢኻ? ኣንጻሩ ክትከይድ ኢኻ ማለት እዩ። فلذلك هؤلاء فكذبوه፣ ክሒዶሞ፣ ኣይተቐበልዎን። ኣብ ርእሲኡ ኸዓ فعقروها፣ أي عقروا الناقة፣ ቀቲሎማ ማለት እዩ። ነታ ገመል፣ ነታ ኣላህ ስብሓነ ወተዓላ ኣያ ተኣምር ገይሩ ዝለኣኸሎም ማለት እዩ። لذلك الله سبحانه وتعالى ንኩሎም እንታይ ገይርዎም? فدمدم عليهم ربهم بذنبهم. أي دمدم أي غضب. ኣላህ ስብሓነ ወተዓላ ብጣዕሚ ተቆጢዑሎም ማለት እዩ። ተቆጢዑሎም ከዓ ንኩሎም ቀፂዕዎም፣ ንኩሎም ከዓ ደምሲስዎም ማለት እዩ። أي فسواها، أي جعل العقوبة፣ ኣላህ ስብሓነ ወተዓላ እቲ መቕፃዕቲ ንኩሎም ኣውሪዱሎም ማለት እዩ። ነቲ ገደፈ፣ ነቲ ገደፈ። كلهم على السواء፣ ከም ሓደ ማለት እዩ። ስለዚ እንታይ ማለት እዩ እዚ? እቲ መቕፃዕቲ ክወርድ እንከሎ፣ እንተ ደኣ እስኻ ፈቲኻዮ ነርካ ኮይንካ፣ እቲ ማዕስያ ዝግበር ዝነበረ ወይ ከዓ እቲ ጌጋ ዝግበር ዝነበረ፣ እንተ ደኣ እቲ ማዕስያ ተኻፊልካዮ ኮይንካ፣ ብኢድካ ኮይኑ፣ ብልብኻ ኮይኑ፣ ብድልየትካ ኮይኑ፣ ኩሉ እንታይ ኢኻ ክትቁጸር ማለት ኢኻ? ምስኡ ኢኻ ትቁጸር ማለት እዩ። ስለዚ እዞም ሰባት እዚኦም እቲ ዝገበረ ገበን ወይ ከዓ እቲ ዝቐተለ ሓደ እንከሎ፣ ላኪን ኩሎም ከም ዝቐተሉ ተቆጺሮም ማለት እዩ። فجعل العقوبة نازلة عليهم كلهم على السواء، ብሓደ ገይሮም፣ فسواها أي على السواء. ثم يقول الله سبحانه وتعالى: ولا يخاف عقباها، أي ولا يخاف الله. ኣላህ ስብሓነሁ ወተዓላ ኸዓ እዚ መቕጻዕቲ እዚ ከውርደሎም እንከሎ፣ ንኹሎም ከቕህሞም ወይ ከዓ ንኹሎም ክድምስሶም እንከሎ፣ ኣላህ ስብሓነሁ ወተዓላ ዝፈርሆ ነገር የብሉን። ምኽንያቱ ንሱ እዩ ጎይታኦም፣ ንሱ እዩ ኸላቂኦም። እሶም ከዓ ፈጺሞም ወላ ሓንቲ ሓይሊ የብሎምን ንጎይታ ንኣላህ ስብሓነሁ ወተዓላ ክጎድእዎ ኣይክእሉን እዮም። ጎይታ ኣላህ ስብሓነሁ ወተዓላ ፍጹም ሓያል እዩ፣ ዘራኽበሉ እውን የብሉን። ዝሃለወ ሓይሊ ይሃለዎም ደኣ እምበር ነቲ ሓይሊ ጎይታ ክበጽሕ ስለ ዘይክእል፣ ነቲ ሓይሊ ኣላህ ስብሓነሁ ወተዓላ ክጻረር ስለ ዘይክእል፣ ኣላህ ስብሓነሁ ወተዓላ ቅጭጭ ከይበሎ ነዚ ነገር እዚ ወላ ከይፈርሀ እንከሎ፣ ولا يخاف عقباها፣ እንታይ ክመጸኒ እዩ ኣይብልን ኣላህ ስብሓነሁ ወተዓላ። እቲ መቕጻዕቲ ከውርድ እንከሎ ንምሉእ ከተማ፣ ንምሉእ ዓዲ፣ ንምሉእ ገጠር፣ ንምሉእ ዓለም እውን ከጥፍእ ኣላህ ስብሓነሁ ወተዓላ ክኢላ እዩ። መን ዝሓተሎ? لا يسأل عما يفعل። ስለምንታይ ኣይኮነን ዶ ክፈርሲ፣ ወላ እውን ስለምንታይ ጌርካዮ ኢሉ እውን ኣላህ ስብሓነሁ ወተዓላ ሕቶ ከም ሕቶ እውን ዘቕርበሉ የብሉን ማለት እዩ። ሱረት ሸምስ በዚ ትውዳእ ኢንሻኣላህ ተዓላ። القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آيات.